ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ድርብ ስነ ጥበባዊ ፍርያት ዘተኮረ ክኸውን እዩ። ንስነ ግጥምን ንካይላዊ ትሕዝቶን ድማ ማእከል ክንገብሮ ኢና። ኣብዚ ኣብ ስቱድዮና ድማ ደራሲት መጽሓፍ እንተኽኢለዮ፣ ከምኡ ድማ በዓልቲ ሞያ ሴራሚክስ እያ፣ መምህር ሳሊና ኢማም በላይ ከኣ ትበሃል። 2017 ኣብ ሲነማ ኣስመራ ዘመረቐታ መጽሓፍ ድሮ 3 ዓመት መሊኣ ኣላ። ብዘይካዚ ኣብ ዝተፈላለዩ ኣጋጣሚታት ዓውደ ምርኢት ናይ ካይላ እውን ተቐርብ እያ። ኣብ መኣድታት ናይ ስነ ጥበብ እውን ግጥምታታ ክንበብ ዝጸንሐ እዩ። ምክትታልኩም ብምዕዳም ብቐጥታ ናብ መደብና ክንሰግር። ከም ዝፍለጥ እዛ ኣብ 2017 ዝተሓትመት መጽሓፍኪ 93 ገጻት ዘለዋ 63 ኣቢለን ግጥምታት እሞ ኸኣ ብዓይነቱ ፍልይ ዝበለ እዩ። ሕጽር ኢሉ ዳርጋ እታ ዝነውሐት ትበሃል ሓንቲ ገጽ እውን ኣይትመልእን እያ። ፍልይ ዝበለ እዩ። ቅድሚ ናብዛ መጽሓፍ ምስጋርኪ ወይ ድማ ምሕታምኪ ድሕረ ባይታኺ ምስ ስነ ጽሑፍ ከመይ ነይሩ? ስነ ጽሑፍ ፍልይ ዝበለ ድሕረ ባይታ የብለይን። ከምዚ ኣብ ስነ ጽሑፍ ደድሃበ ኣይጸንሐን። ሓፈሻዊ ኣብ ስነ ጽሑፍ ዋላ ኣብ ምንባብ መጽሓፍ ገለ ሓይሊ ዘለዎ ኣረኣእያ ዘለዎ ሕብረተሰብ ኣይኮነን ጸኒሑ። እዚ ከይኮነ ይተርፍን ብዙሕ ኣይጸለወንን። ኣብ ስነ ጽሑፍ ንኸተኩር ካብ ብንእሽተይ ብዙሕ ኣይጸለወንን። ኦኬ፣ ናይ ስድራ ቤት ኩነታት። ናይ ስድራ ቤት ኩነታት ኣይጸለወንን ማለት እዩ። በቲ ኮይኑ በቲ ግን ኣብ ትምህርቲ ዓለም ምስ መጻኻ፣ እቲ መጀመርያ ከንብቦ ዝጀመርኩ መጽሓፍትስ ናይ ትምህርቲ እዩ። ንትምህርቲ ኢለ ዘንብቦ መጽሓፍቲ ጥራሕ እዩ ነይሩ። ክሳዕ መጽሓፍ እንታይ ምዃኑ ትርጉሙ ዝፈልጥ፣ ከምዚ ናይ ሎሚ ደቅና ኩሉ መጽሓፍቲ ኣብ ጥቕኦም ንቕርበሎም፣ ዝተፈላለየ ዓይነት መጽሓፍቲ ዝርእዩ፣ ከምኡ ኣይኮንናን ነይርና። ሕጂ እቲ ድሕረ ባይታይ ኣብ ስነ ጽሑፍ ጸሊኒ እዩ ክብል ኣይደፍርኒ። እንታይ ደኣኒ፣ እንዳዓበኹ ምስ መጻኹ፣ ካብቲ ዝረኣኽዎ፣ ካብቲ ኣብ ከባቢይ ዝነበረ፣ ካብ ከባቢይ ወጻኢ ኣብ ቤት ትምህርቲ እዩ። እቲ ቀንዲ ነገርሲ ኣብ ቤት ትምህርቲ እዩ ማለት እዩ። ሕራይ፣ ካብ መኣስ እዩ ካብ ቤት ትምህርትኻ? ክዝክሮ ከለኹ፣ ካብ ሃይ ስኩል እዩ። ካብ ሃይ ስኩል፣ ሲኒየር ስኩል እንዳተማሃርኩ እየ ክብል ዝኽእል ማለት እዩ። ኣብኡ ናይ መዓልቲ ናጽነት ግጥሚ ጸሓፉ ተባሂልናስ፣ ክትወዳደሩ ትኽእሉ ኢኹም ተባሂልናስ፣ ንመጀመርያ ግዜ ዝጸሓፍኩዎ ግጥሚ ሽዑ እያ ነይረ ማለት እዩ። 10ይ ክፍሊ እንዳተማሃርኩ። ብኣኣ እየ ጀሚረ ክብል እኽእል ማለት እዩ። እንታይ ትሕዝቶኣ ነይሩ? እንታይ እያ ነይራ? ብክስታይ ክዝክሮ ኣይክእልኒ፣ ግን ብዛዕባ ናጽነት እዩ። ትሕዝትኡ? ትሕዝትኡ ከምዚ ናጽነት ጥዑም እዩ፣ ናጽነት ከም ድሌትካ ትጻወት፣ ናይ ቆልዓ ነገር እዩ ትበሃህላ ነይሩ። ግን ከምኡ ዓይነት ዘበለት እያ፣ ዘጠቓለለት እያ። ሕራይ፣ እቲ ኣብቲ ከምቲ ዝጠቐስክዮ ናይ ምንባብ ብፍላይ ኣካዳሚ ተንብቢ ነይርኪ፣ ደሓር ናብ ስነ ጽሑፋዊ ሸነኽ ምስ ኣተኮርኪ ከኣ፣ እቶም ዝምስጡኺ ዝነበሩ ጽሑፋት እንታይ ነይሮም? ዝምስጡኒ ጽሑፋት መብዛሕትኡ ግዜ ኣብ ምንታይ ዘድሃቡ እዮም መሲጦምኒ ንዓይ? ኣብ ሶሻል ላይፍ ደድሃቡ። ምስ ማሕበራዊ ህይወት። ማሕበራዊ ህይወት ደጠቓልል ነገር። ከምዚ ተንካፊ፣ ኣብቲ ሕብረተሰብ እትው ከብለካ ዝኽእል ጽሑፋት፣ እሱ እዩ ንዓይ መጀመርያ ድመሰጠኒ ጽሑፍ፣ ዓይነት ጽሑፍ ማለት እዩ። እንታይ ትዝክር ካብኡ? ሕጂ እንታይ ይዝክር? ደንበብኳ መጽሓፍ ጎረቤት እያ ሂብሃኒ፣ ጎረቤትና ነይራ ሓንቲ። ሕጂ እታ ካቨራ ተቐላሊጣ እያ እታ መጽሓፍ፣ ወላ ሓንቲ ነበረታን። ተቐላሊጣ እቲ ጽሑፍ ጥራሕ ነይሩ። እዚኣ መጽሓፍስ ኣንብብያ ጥዕምቲ እያ ገለ ኢላትኒ። ኣርእስቲ እውን ኣይነበራን። ጀሚረያ። ሕጂ ከምዚ ናይ ሳይኮሎጂ ጽሑፍ ንሓንቲ ሰብሲ ብኸምኡ እንዳበለ ይኣልያ ሓደ ሰብ፣ ደሓር ኣብ ፍቕሪ ይኣቱ ገለ። ሕጂ እቲ ኣብኡ ዘሎ ምዝርራባት፣ ምድንጋጻት፣ እቲ ክሕግዝ ናይ ምፍታን፣ እሱኢታት እዩ መሲጥኒ ምንባብ ክግደስ ጀሚረ መስለኒ። እሱ እዩ ደሪኽኪ? እወ፣ እሱ እዩ ደሪኽኒ። ሕራይ፣ ጽቡቕ። ሓንቲ ካብተን ግጥምታትኪ ደንበ ትጓሳ ትብል እያ። እዛ ግጥሚ እዚኣ ሓንቲ ካብተን ተነበባ ግጥሚ ኣብቲ ዕለተ ምረቓ እውን። እስከ ብዛዕባ ደንበ ትጓሳ ክንዛረብ። ቅድሚ ሕጂ እውን ኣብ ዝተፈላለየ ኣጋጣሚታት እውን ቀሪባ ስለ ዝነበረት ትዝከር ትኽእል እያ። ሓደ መበገሲ ሓሳብ ናይዚ ስራሕ እንታይ እዩ? ናትኪ ኣጠማምታ ኣብቲ ጉስነትን ደንበን ከ ከመይ? ኦኬ፣ ሕጂ እዚኣ ኣወኪለያ እየ። ኣወኪለያ እየ። እምበር ከመይ እያ? ምስ ደቀይሲ ንቤተ ክርስቲያን ከድና። ምስ ወደይ ሓደ እየ ወሊደ ነይረ። ንቤተ ክርስቲያን ከድና። ሕጂ ኣብቲ ቀጽሪ ኮፍ ኢልና ነይርና። ጥዑም ኩነታት ነይሩ። እቲ ሓንጎልካ፣ እቲ ኣተሓሳስባኻ፣ እቲ ኩነታትካ ኩሉ። ሕጂ እቲ ደንበ እሱ ኮይኑ እዩ ተሰሚዕኒ ንዓይ ሽዑ ማለት እዩ። ኣብዚ ደንበ እዚ እንድሕር ሃሊኻስ ምንም ኣይትኸውንን። ወላ ሓንቲ ዝስምዓካ ነገር ኣይህሉን። ሕጂ እሱ እዩ እቲ ሓስታይ። ደሓር ሓሳብ ምስ መጻኒ ኣወኪለያ ማለት እዩ። ኣብ ደንበ ናይ ጓሳ ኣወኪለያ ማለት እዩ። ሕጂ እቲ ጠባይ ካበይ ዝብገስ? ንኣብነት ኣብ መጽሓፍኪ 63 ኣቢለን ግጥምታት ኣለዋ። እወ። ካብአን እውን ገጸ ባህርያት ዘለዎ እዩ ዝበዝሐ። እወ። ካበይ ከተምጽኦም እቶም ጠባያት፣ ሓሳባት ካበይ ከተተኣሳስርያ? እቲ ሓሳብ ካብቲ መነባብሮ እዩ። ካብኡ ክወፅእ ኣይክእልን እዩ ወላ ሓንቲ። ካብቲ ደጋጥሙ ነገራት ኢኻ ትሪኦ። ሽዑ ይሓስበሉ እየ። ኮፍ ኢለ ከመይ ተገበርክዎ ይሓይሽ ኢለ ይሓስበሉ እየ። እንታይ ዓይነት ጠባይ ተልበስክዎ ይሓይሽ ኢለ ይሓስበሉ እየ። እምበር እቲ መበገሲ ሓሳብ በቃ ካብታ ንነብራ እያ። ካልእ ነገር የለን። ሕራይ፣ ጽቡቕ። ተመሊስና ናብቲ ግጥሚ ክንቅጽል ኢና፣ ግን ናይ ካይላ ጥበብ ሓደ ካብቲ ንመጽሓፍኩም ፍሉይ ድገብራ፣ ክልቲኡ ሒዛ ደላ። በቲ በብእዋኑ ዝሰራሕክዮም ናይ ካይላ ትሕዝቶታት ኣብዛ ግጥሚ ሰፊሮም ኣለዉ፣ ምስቲ ግጥሚ ከኣ ተሳንዮም ኣለዉ። እዚ ስነ ጥበብ ካይላ ብኸመይ ክትርድእዮ? ብኸመይ ኸ እቲ ተመስጦ ናብኡ ክትሰርሒ ደረኸኪ ከ እንታይ? እዚ ዝደረኸኒ ነገር ኣጋጣሚ እዩ። መመረቕታ ኣብዚኣ ኣስመራ ሰራሚክስ ስኩል ሲ፣ በዓል ቤተይ ሒዝኒ ከይዱ መመረቕታ ናይ ተምሃሮ ነይሩ። ሕጂ ምስ ረኣኽዎ ፈትየዮ፣ ፈትየዮ። እሞ በቃ ክምዝገብ እየ ክመሃር እየ ገለ ኢለ፣ ተመዝጊበ። ብኸምኡ እየ ጀሚረዮ። ክርኢ ኢለ ምስ ከድኩ እየ ኣጋጣሚ ድፈትዎ ኮይኑ ጸኒሑ። ሽዑ ቀጺለዮ ማለት እዩ። ቀጺልኪ። ተመዝጊበ ተማሂረ ምስኦም ማለት እዩ። እወ፣ ጽቡቕ። ሕጂ እቲ ጉዕዞ ከመይ ከድኪ? ኣሰራርሓኺ እንታይ ይመስል ነይሩ? በብግዜኡ ዝሰራሕክዮም ከ እንታይ ነይሩ? ኦኬ፣ እቲ ጉዕዞ፣ እቲ ጭቃ በቃ ብጣዕሚ ክስታይ እዩ። ህይወት ዝህብ ነገር እዩ ጭቃ። ክትሕዞ ከለኻ ብዙሕ ነገራት፣ ጥዑም ነገር እዩ ዝስማዓካ። ሓንጎልካ ናጻ ኸውን፣ ኩሉ ነገሩ። ጭቃ ክትሕዝ ከለኻስ ፍሉይ ስምዒት እዩ ዝስማዓካ። ደሓር ሰሙን ምስ ተምሃርኩ በቃ ብጣዕሚ ፈትየዮ፣ ፈትየዮ፣ ክኢለዮ ከዓ መስለኒ። ከምዚ ክኢለዮ ክተባባዕ ጀሚረ። ዋላ እቶም መማህርተይ ድዮም፣ ዋላ እቶም መምሃራነይ፣ በቃ ጽቡቕ ኣለኺ ክብሉኒ ጀሚሮም። እቲ ተምሃርኩሉ ግዜ ኣጋጣሚ ኮይኑ ነብሰ ጾር እየ ነይረ። ነብሰ ጾር እየ ነይረ። ንዓይ ጥዑም ግዜ ከም ድሕልፍ ገይርኒ። ኣብ ርእሲኡ ከዓ ሓደ ጥበብ ከም ድምሃር ከዓ ገይርኒ ማለት እዩ። እቶም መምሃራነይ ኣብኡ ዝነበሩ ከዓ ብጣዕሚ ፍሉይ ለውጢ ከም ደምጽእ፣ ከም ድፈትዎ፣ ከም ደማዕብሎ ከዓ ገይሮምኒ እዮም። በዚ ኣጋጣሚ ከመስግኖም እደሊ። ጽቡቕ። ሕጂ ንኣብነት እተን ኣብ ናትኪ ፍሉይ ዝረኣኾ ከበሮ ኣሎ ንኣብነት። ከበሮ ዝሰራሕክዮ ኣሎ። ሕጂ እቲ ገመድ ከይተረፈ ኣዋጻጽኡ ፍሉይነት ነይሩ። ሕጂ እዘን በራድ ከምኡ ዝኣመሰለ ስራሓት ብኸመይ ኢኺ ትሓስብዮ ነይርኪ? ድወስደልኪ ዝነበረ ግዜ ትጥቀምሉ መሳርሒታት ከ እንታይ ነይሩ? ግዜ ካብታ ናይ ደቅኻን ናይ ናብራኻን ኢኻ ትወስድ። ካብአን ኢኻ ትጨርም። እቲ ሓጎስ ግን ብጣዕሚ ብዙሕ ሓጎስ እዩ ዘሎ ክሰርሖ ከለኻ። እንታይ ከ ኣለኒ ህውኽ ኢለ እየ ዝሰርሖ፣ ክስታይ ኣይኮንኩን። ውድእ ክብለለይ እየ ዝደሊ፣ ምስቲ ዘለካ ናይ ግዜ ጸቕጢ ውድእ ክብለለይ ይደሊ። ስርሕ፣ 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 ህውኽቲ እየ ኣብቲ ስራሕ ማለት እዩ። ካልእ እንታይ ከዓ ይዓግበሉ ከዓ ሽዑ። ሰሪሐ ውድእ ምስ ኣበልኩ ሽዑ ሓጎስ ይስምዓኒ። ብጣዕሚ ድሕጉስ ስራሕ እዩ ናይ ካይላ ስራሓት ማለት እዩ። ነዘን ስራሕ ከ ብኸመይ ሰሪሕክየን? ነዘን ስራሕ እዋ። ሓሳብ ከመንጩ ይደሊ እየ። ወይ ክድቅስ ከለኹ ድየ፣ ኮፍ ክብል ከለኹ ድየስ እንታይ ክሰርሕ ኣለኒ ስብል እየ። ድኾነ ክሰርሕ ትኽእል ኢኻ፣ ደጋጠመካ። ግን ፍልይ ድበለ ክትሰርሕ ከዓ ትደሊ። ፍልይ ድበለ ክትሰርሕ ትደሊ። ሽዑ ሓሲበ፣ ኣብ ወረቐት ድኾነ ስኬች ገብሮ፣ ብድሕሪኡ ናብታ ስራሕ ኣቱ ማለት እዩ። ጽቡቕ። ክንደይ ግዜ ወሲዳትልኪ እታ ከበሮ? እዋይ፣ ንክሰርሓ ክልተ መዓልቲ እየ ወሲድለይ። እቲ ድደንጉ ነገር ናይ ዝካይላ ነገር እቲ ምጽፋፍ እዩ። እዋ። እቲ ምጽፋፍ እዩ። ከባቢ ክልተ ሰሙን ገለስ ወሲዳትለይ፣ እዋ። እቲ ትጥቀምሉ መጥበሲ ኸ ከመይ? መጥበሲ በቃ ባህላዊ እዩ። ባህላዊ እዩ። ባህላዊ ክብል ከለኹ ከማን እቲ ኣደርጊዕኻ ትሕዞ ባህላዊ ኣይኮነን። ብዓቕምኻ ትፍትኖ እዩ። ፋርኔሎ ጌርካ ዲኻ፣ ጉድጓድ ኩዒትካ ኣብ ጥቓ ገዛኻ ዲኻ፣ ብዓቕምኻ ትፍትኖ ባህላዊ ማለት እዩ። ብኸመይ ትገብረ? ብኸመይ ጠብሲ። ጽቡቕ። ካልእ ኣብ ናትኪ ዝረኣኹ ከዓ እንታይ ኣሎ? ናይ ፊዮርታት ስእሊ እውን ትሕውስሉ ኢኺ። ኣብ ገለ ገለ ደረኣኽኒ ስእልታት እውን ኣብ ገዛ ካሮቲ፣ ዙኪኒ፣ ካልእን ዘጣመረ ስእልታት ዘይኮ ከዓ ስኬች ማለት ንድፊ ሕዘልክኒ እሞ እቲ ናይ ስእሊ ኸ ካበይ ድመጽእ? ናይ ስእሊ ካብ ብንእሽተይ ይፈቱ እየ። ካብ ኤሌመንታሪ ስኩል ከለኹ ማለት እዩ። እዚ ትስእሎ ኖርማል ሰገን፣ ጭሩ ገለ ኮሚታት እምሃር ነይረ። ኣይርስዖን መምህረይ ዝነበረ ሽዑ ኸ መምህር ሰናይ ዝበሃል ናይ ስእሊ መምህረይ። ብጣዕሚ ድፈትዎ መምህር እዩ ነይሩ። ነቲ ኣርት ስለ ድፈተኽዎ፣ ነቲ ስእሊ ስለ ድፈተኽዎ እዩ ከዓ ነቲ መምህር ቀንዲ ድፈትዎ ነይረ ካብቶም ካልኦት መምሃራን ይፈልየ ማለት እዩ። ካብ ሽዑ እዩ ድጅምር። ዓቲበ ግን ኣይሓዝክዎን። ከምዚ ዓቲበ ወይ ከዓ ክደፍኣኒ ድኸኣለ ኣካልሲ ኣይተረኽበን። እቲ ኣነባብራ ወሳኒ እዩ ማለት እዩ። ድሓር ግን ኣብ ዝከረኒ ኣብ ኮሌጅ እንዳተምሃርኩ ሳልሳይ ዓመት ከለኹ እተን ደቂ ገዛይ ዝነበራ ንፉዓት እየን። ከምዚ ኣተባቢዐናኒ፣ ከምዚ ትገብሪ ኣለኻ፣ ከምዚ ትሰርሒ ኣለኺ፣ እሞ ተምሃሪ ገለ ኢለን፣ ቤቲ ትበሃል ካብተን ደቂ ገዛይ ኣመዝጊባትኒ። ኣብቲ ጎልደን ጌት ትምህሩ ነይሮም ስኬች። ኣብኡ ኣመዝጊባትኒ፣ ከይዳ ኣመዝጊባትኒ፣ በቃ ከይደ ተማሂረ ሽዑ። ናብ በጋባብ ክሕዞ ዝጀመርኩ ካብ ሽዑ እዩ፣ ካብ ሳልሳይ ዓመት። ካብ ሳልሳይ ዓመት ተማሃርኪ። ሕራይ፣ ናይ ኮሌጅ ህይወትክን ናይ ሳዋ ጉዕዞኽን ተመሊስና ክንርኢ ኢና። ሕጂ ናብ መጽሓፍ ግጥሚ ክመልሰኪ። እሺ። መጀመርያ ሓርፋፍ ሒዝኪ ክትመጽእኒ ከለኺ እየ ዝዝክር። ኣብቲ እዋን እቲ ካብቲ ዝረኣኹ ከዓ እንታይ ነይሩ እቲ ፍሉይነት? ሓደ ብሓጺር ስፌ፣ ብውሑድ ዕሙቕ ዝበለ፣ ልዕሊ ኩሉ ኣብ ውከላታት ኢኺ ተተኩሪ ነይርኪ። ሕጂ እቲ ናይ ግጥምታት መጽሓፍ ኢልኪ ሓሳብ ቅድሚ ምምጻእኺ መረዳእታኺ ናይ ግጥሚ ከመይ እዩ? ሕጂ እዚ መጽሓፍ በብግዜኡ እንዳጸሓፍኪ ክተማዕብልዮ ምስ ምምጻእኺ ንመጽሓፍ ገጽኪ ክትክህዲ ከለኺ መረዳእታኺ ከመይ እናበለ ዓሚቑ? እቲ መጀመርያ ኣጠማምታ ገርህ ኣጠማምታ እዩ ነይሩ። ከምዚ መጽሓፍሲ ዓሚቕካ ክትሪኦ ደለካ ነገር ምዃኑ ኣይፈልጥን እየ ነይረ። ከምዚ ስምዒታዊት እየ ነይረ ማለት እዩ። ነተን ሒዘየን ዝመጻኹ ድርካበን ቁንጣሮ ግጥምስ በቃ ኣብ ስምዒት እየ ነይረ። እዚኤን ጽሒፈ ብዙሕ ዝጸሓፍኩ ኮይኑ እዩ ከዓ ዝስምዓኒ ነይሩ ሽዑ። ሽዑ ዝተፈላለየ ርእይቶታት ናይ ዓበይቲ ጸሓፍቲ ምስ ረኸብኩ ክሳኺ ክኸውን ጀሚረ፣ ክሓፍር ጀሚረ። ከምዚ፣ ዋ፣ ነዚኤን ሒዘ ድኣ ኣነስ ክንድዚ ክስታይ ዝገብር ዘለኹ ገለ ክብል ጀሚረ። ካብ ኣተኽዋ ግን ኣይገደፍክዋን። እታ መጽሓፍ ተሰሪሓ፣ ተሰሪሓ፣ ብድሕሪኡ ከዓ መሊሳ ክስታይ ኮይናትኒ። ተትጸንሓለይ ነይራ፣ ቁሩብ ተተዓቢ ነይራ ከዓ ኢለ ማለት እዩ። ናይ ሓደ መድረኽ ተመክሮ እዩ ዝገልጽ። ስለምንታይ እንተኽኢለዮ ኢልኪ? እንተኽኢለዮ ካብተን ግጥምታት፣ ሓንቲ ካብተን ግጥምታት ኣብዛ መጽሓፍ ዘላ እያ። እንታይ ካሊኣ ሓሲበያ ነይረ እታ ኣርእስቲ ናይታ ግጥሚ ሽዑ። ደሓር ግን ርእይቶታት መጺኒ፣ እዚኣ ኸ እስከ ጠምትያ ገለ ኢሎምኒ፣ ኣይጸላእኳን፣ ፈትየያ ከኣ፣ ፈትየያ። እታ ግጥሚ ፈትዋ እየ፣ እታ እንተኽኢለዮ ትብል ግጥሚ። ደሓር ከም ኣርእስቲ ከኣኒ ፈትየያ በቃ። ርእይቶ ምስ መጻኒ ማለት እዩ። እወ። ደሓር ከም ኣርእስቲ ኣቢለያ ማለት እዩ። መሪጸ። ጽቡቕ። ምናልባት ከንብባ ንተኸታተልትና እውን ጽቡቕ መስለኒ። እሺ። እንተኽኢለዮ ወላዲት እምበር ኩሉ ዶ የጥቡ፣ ዓይኒ እምበር የርኢ ድዩ ኩሉ? እንተሃብኩኸ የጽግብ ዶ? ንሸውሃት ዘለኣለም ተፈተንኩኸ ይመርሕ ዶ ናብ ብርሃን ካብ ጸላም? ኣላሚ ፈርጊጋቢ ዘማሙቕ ንልቢ፣ ጠላፊ እድያት ፍልጠት ግርማኒ ህይወት፣ ጎይታ ጥበብ ክኸውን ዶ ጸሊኤ? ብድኳ ምንዋሕ ፈሪሐ፣ ኣብ ዘይስምካ ምንባር ሰጊኤ። እሾኽ ካብ ከብዲ እግሪ፣ ገፈል ካብ ብሌን ዓይኒ፣ ኣልየ እንተኽኢለዮ መምህር ክስመ መኣስ ጸሊኤዮ እያ ትብል። ሕጂ ምልስ ኣቢለ ኣብቲ ሕቶታተይ ክቕጽል። ሓደ እንተተኻኢሉሲ ዝበለጸ እዩ ንምባል እዩ። በቲ ካልእ ኸኣ እቲ ዝከኣልሲ እቲ ዝኽእሎ እዩ ዝኽእል ኢልና ጠምር ከነብሎ ንኽእል ኢና። ኣብ መወዳእታ ክትኣስርዮ ከለኺ ግን መምህር እብል። ንመምህር ከመይ ክትገልጽዮ? ከመይ ክትርድእዮ? መምህር ዋላ እታ ስማ ከባድ እያ። ክብድ ዝበለ ኣርእስቲ እዩ። መምህርሲ ሓደ ዓቢ ለውጢ ዘምጽእ ኣካል ናይ ሓደ ሕብረተሰብ እዩ። ንነፍሲ ወከፍ ሰብ ከኣ እዩ ድጸሉ። ነፍሲ ወከፍ ኢንዲቪጁዋል ኣብዚ ዓለም ዘሎ እዩ ከኣ ድጸሉ። ሕጂ እዚ ከምዚ ምዃን፣ እቲ መምህር ምዃን፣ ሕጂ ነፍሲ ወከፍ ሰብን ነፍሲ ወከፍ ኣተሓሳስባ ኣብቲ ሰብ ዘሎን ክጸሉ ዝኽእል ኣካል እዩ መምህር። ሕጂ ከምዚ ምዃን እንድሕር ክኢልካዮሲ፣ እቲ ስም ንምንታይ ትጸልኦ? መምህር ክትበሃልሲ ብጣዕሚ ዓቢ ነገር እዩ ማለት እዩ። ግን መጀመርያስ ክትክእሎ ኣለካ፣ ክትክእሎ ኣለካ። ክትከውን ኣለካ። እወ፣ ክትከውን ኣለካ። እታ ከምቲ ኣብቲ ጽሑፍ ጠቒሰዮ ዘለኹ፣ ገፈል ካብ ብሌን ዓይኒ፣ ብሌን ዓይንስ እታ ቀንዲ ነገር ናይ ዓይንና እያ። ገፈል ካብታ ብሌን ዓይኒ፣ እታ ክንከደላ ንኽእል ኣካል ናይ ክፋል ናይ ኣካላትና ኸኣ እግርና እያ። እታ እሾኽ ካብታ ከብዲ እግርና ኸኣ ክኣልየልና ድኽእል ኣካል እንድሕር ክኸውን ክኢለሲ፣ መምህር ምባልሲ ከመይ ይጸልኦ? መምህር ኢለ ክጽዋዕስ ከመይ ይጸልኦ? እዩ ኣተሓሳስባይ ነይሩ። ተመክሮኺ ናይ መምህርና ኸ ከመይ? መምህርና ቅሩብ ሰሪሐላ እየ። ኣይቀጸልክዋን ግና፣ ብድኾነ ጉዳያት ክቕጽል ኣይከኣልኩን። መምህር ክኸውን እደሊ እየ፣ ብሓፈሽኡ ማለት እዩ። ግን እቲ መምህር ክኾኖ ድደሊ መምህርሲ ከምዚ ኣብዚ ዝጠቐስክዎ ዓይነት መምህር እዩ። ሕጂ መጀመርያ ክኽእሎ እሞ ሽዑ መምህር ክኸውን። ሕራይ፣ ጽቡቕ። ሓንቲ ካብተን ግጥምታትኪ ኣብ 57 ደላ ግርማ ዕምሪ እያ ትብል። ክልተ ነገር እዩ። እቲ ግርማ ኣሎ፣ እቲ ዕምሪ ኣሎ። ዕምሪ ብየናይ ንጥምቶ፣ እቲ ግርማ ብኸመይ ንርድኦ? እስከ ንኺድ፣ እዛ ግጥሚ መበገሲኣ ካበይ እዩ? ብዙሕ እዋን ኣይንፈቱን ኢና። እቲ ግጥሚ ኣብ ውሽጢ ኣትዩ ሰብ ከስተማቕሮ ትደሊ ኢና ንብል። እሞ እስኺ ኸ ነዚ ሓሳባትኪ ከመይ ትትንትንዮ? ኦኬ። እዛ ግርማ ዕምሪ፣ ግርማ ግርማ እዩ። እቲ ጽባቐ፣ እቲ ደማዕርግ ነገር እዩ። ዕምሪ ኸኣ እዛ ህይወት እያ ማለት እዩ። ካብ ትጅመር ክሳብ ትውዳእ እታ ዕምሪ ኢልና ንጽውዓ ማለት እዩ። ግርማ ዕምሪ ኢለ ድገለጽክዎ ከኣኒ፣ ከንብባ ዶ? እዋ፣ ኣንብብያ። ሕራይ። ግርማ ዕምሪ፣ ብድርዳሮ ሓሳባት ከገልጽ ስምዒት፣ ቃላት ነኾኑ ንቐይዲ፣ ግን ክሳብ ነጻነት ዘብሪ፣ ኣይትበሎ መግለጺ ብስፍሪ፣ ኣነስ ሰመኹኻ ኣፍቃሪ ግርማ ዕምሪ። ሕራይ፣ እሞ ትንታነ ተኸድና። ሕጂ ኣብቲ ትንታነ ተኣቲና። ንበዓል ቤተይ ብጣዕሚ እየ ደፍቅሮ። ንዕኡ እየ ከዓ ጽሒፈያ እዛ ግጥሚ። ጽቡቕ። ሕጂ እንታይ ኢለዮ? ኣይትበሎ መግለጺ ብስፍሪ፣ ሰፊርክለይ ኣይትበለኒ። ክትገልጺ ከለኽስ ሰፊርክለይ ኣይትበለኒ። ንኣፍቃርስ ግርማ ናይ ብምልእታ ዕምሪ እዩ። እንድሕር ኣፍቃሪኻ ትፈትዎ ነገር እንድሕር ረኺብካ ኣብ ዓለም፣ እቲ ደፍቅረካ እንድሕር ረኺብካ ኣብ ዓለም፣ እቲ ዕምርኻ ብምልእታስ ግርማ ዘለዋ ኮይና ኣላ ማለት እዩ። ሕጂ እቲ ኣፍቃሪየይስ ግርማ ናይ ዕምረይ እዩ ኢለ እየ ሓሲበዮ ማለት እዩ። ጽቡቕ። ምናልባት ሕጂ ተኽለሃይማኖት፣ ኢንጂነር፣ ሕጂ እውን PhD ትምህርቲ ዝቕጽል ዘሎ እዩ። ኣብዛ ስራሕኪ እውን ዳርጋ ዓንዲ ሕቖኺ እዩ ነይሩ። ኣብ ኩሉ መዳይ ይድግፈኪ ጥራሕ ዘይኮነ፣ ሞራል፣ ልዕሊ ኩሉ ኸኣ እዛ ውቅብቲ መጽሓፍኪ ካብ ገበር ኣትሒዙ ሌኣውት ዝገበረልኪ እዩ። ኣብ ከም ዝፍለጥ ከኣ ኣበርክቶ ዓቢ እዩ። ኣብ ስነ ጥበብ ሃገርና ይኹን ኣብ ቴክኖሎጂ፣ ብፍላይ ከኣ ኣብ ኣገልግሎት ቴሌቪዥን ኤርትራ ዘቕርቦ ዝነበረ መደብ ናይ ቴክኖሎጂ ነይሩ። ብዘይክኡ ኣብ ጋዜጣ ፕሮፋይል እውን ዝተፈላለየ ዓምድታት ዝጽሕፍ ዝነበረ ትጉህ መንእሰይ እዩ። ምስዚኣ ትተኣሳሰር እውን ካብቲ ደስ ትብል ኣብ 2015 ኣብ ሃዋኪል ኣብ እዋን ሕጽኖትኩም፣ ሕጽኖት ኣብ መኣዲ ስነ ግጥሚ ዝብል ክልተ መጻምድቲ ኮንኩም ዝገበርኩሞ መደብ ነይሩ። እስከ ናብኡ ከኣ ንመለስ። ከመይ ከመይ ነይሩ? ኦኬ፣ እቲኣ ኣጋጣሚ ብጣዕሚ ጽቡቕቲ ኣጋጣሚ እያ ነይራ። ንዓይ ደሐጎሰትኒ እያ። ሕጽኖተይሲ ብኣ ኣስተማቒረዮ፣ እቲ ቀንዲ ክፋል ናይቲ ሕጽኖት ማለት እዩ። እቲ ሓሳብ፣ ኩሉ ግዜ ከምዚ ክትብሎ ጸናሕካ፣ እቲ ዓንዲ ሕቖይ በዓል ቤተይ እዩ። ንሱ እዩ ኣንቂድዎ እቲ ሓሳብ። ከተባብዓኒ ምስ ተበገሰ እዩ ኩሉ ግዜ። ሕጂ ግጥምታተይ ቅድሚኡ ንዕኡ ጥራሕ እየ ደንብበሉ ነይረ። ንዕኡን ንመሓዙተይን መቐረብተይን ጥራሕ እወ። እሱ ግን ሽዑ ከተባብዓኒ ደልዩ። እዚ ሲ ደሓን እዩ ክትሰርሒ ደለኺ ገለ ክብለኒ ጀሚሩ ማለት እዩ። ኣነ ኸዓ ክስታይ ኮይነ ማለት ተተባቢዐ። እታ ኩነታት ሽዑ እሞ ከምዚኣ ዘይንገብር፣ ኩላህና ክንሕጎስ፣ እቲ ግጥሚ ደስተማቕር ከኣ ከስተማቕርሲ ከምዚኣ ሓንቲ ጉዳይ ኣሬንጅ ዘይንገብር ገለ ኢሉ ኣወሃሂድልና እታ መዓልቲ ማለት እዩ። ካልኦት መርዓውቲ ከኣ ነይሮም መሓዙትና፣ ሽዓ መዓልቲ ዝተመርዓው፣ መዓልቲ መርዓና ተመሪዖም ምሳና። ብሓባር ኣብ ሃዋኪል ሽዑ ጌርናያ እታ መዓልቲ ማለት እዩ። እወ፣ ዶክተር እስቲፋኖስ ሃይለ ኣብ ሓደ ካብቶም ኣብ ገበር መጽሓፍኪ ጽሒፉ ደሎ ምስ በዓልቲ ቤቱ ዮርዳኖስ። እወ፣ ዮርዳ። እወ፣ ብሓባር ኮይኖም እውን እሶም እውን ኣስተማቒሮም እዮም። ኣብኡ ዝተፈላለዩ ግጥምታት ኣቕሪብኩም እዮም። እዚ ባህ ድብል ኣጋጣሚ እዩ ነይሩ። ብፍላይ ኣብ ስነ ጥበብ ዘሎ ሰብ ዝያዳ ዘተባብዕ እዩ። ስለምንታይ 63 ግጥምታትን ኣብ ማሕበራዊ ህይወት ጥራሕ ከተኩራ መሪጽኪ? ኮነ ኢለ ኣይኮንኩን፣ ኣጋጣሚ እዩ። ኣጋጣሚ። እወ። እወ፣ ኣብ ኣሰራርዑ ከመይ ተኸቲልኩም? ኣብ ኣሰራርዑ መብዛሕትኡ ብግዜ እዩ። መብዛሕትኡ ኣብ ብግዜ እዩ። እወ። ካብቲ ዝተጻሕፎ ግዜ እዩ። ኣብ መንጎ ግን ደስ ዝበለኒ ምሽ ቅድሚት ክኸውን ኣለዎ ዝበልክዎ ቅድሚት ዝገበርክዎ ኣሎ። ከም መፋነዊ ዕጋቢ ክኸውን ኢለ ዝሓሰብክዎ ከዓ ኣብ ድሕሪት ዝገበርክዎ ከዓ ኣሎ ማለት እዩ። ኦኬ፣ ጽቡቕ። እስከ ሳዋ ክትከዲ ከለኺ ናይ ስነ ጥበብ ተመክሮኺ እንታይ ነይሩ? ኣብ ኮሌጅ ምስ ኣተኺ ኸ እቲ ናይ መዛኑ ናይ ሓባር ህይወት ኣካል ናይቲ ዘጽናዕክዮ ዓውዲ ንምዃን እንታይ እንታይ ግደ ነይሩ? ሳዋ ክኸይድ ከለኹ ከምቲ ድበልኩኻ እዩ፣ ብዙሕ ኣፍልጦ ኣይነበረንን ናይ ስነ ጥበብ ማለት እዩ። ኣብ ሳዋ እውን ብዙሕ ዕድል ኣይትረክብን ኢኻ፣ እታ ትምህርትኻን እታ ጉዳይ ሃገራዊ ኣገልግሎትካን ኢኻ ትገብር። ኣብ ኮሌጅ ግን፣ ኮሌጅ ብዙሕ ሓጊዝኒ እዩ ንዓይ። ኣቃሊዕኒ እዩ ናብ ዝተፈላለዩ ዓይነት ሰባት ማለት እዩ። እቲ ኣርት ዝበሃል ሽዑ እየ ፈሊጠዮ ብዕሙቕ ዝበለ ማለት እዩ። ክትርኢ መዛኑኻ ብዙሕ ነገር ክሰርሑ፣ ክገጥሙ፣ ክጽሕፉ፣ ክስእሉ የቕንኡኻ ሽዑ። ሽዑ ኣቲ ኣነስ ኣለኒ እባ ቁሩብ ገለ ትብል፣ ሽዑ ክብገስ ጀሚረ ማለት እዩ። ብሓፈሽኡ ከዓ እቲ መዘናኻ፣ ደቂ ገዛኻ፣ እሶም ከዓኒ ስለ ድርእይዎ ጽሑፍካን ስራሕካን የተባብዑኻ። ብኡ እየ ጀሚረ በቃ። ኣብቲ ኮሌጅ ሲ እቲ ስነ ጽሑፍ ነገር ሲ ጸሊዎ ማለት እዩ። እንታይ ክጽንዒ? ኤዱኬሽናል ሳይኮሎጂ እየ ጽኒዐ። ኦኬ፣ ጽቡቕ። ናብ ግጥምኺ ክምለስ፣ ሓንቲ ካብተን ጸሊም ብርሃን ትብል ግጥምኺ፣ ምናልባት ሕጂ እዚ ግርምቢጥ ወይ ድማ እቲ ፓራዶክስ ዝኾነ ኣተሃናንጻ ናይ ኣርእስቲ ኣለዎ እሞ፣ እስከ ብኣ ክንከይድ። እዚኣ እቲ ሓሳብ፣ እታ ጥንሲ ሓሳብ ናይ እዚኣ ማለት እዩ። ናብ ሓደ ቦታ ንገይሽ ነርና ሲ፣ ጸልማት ኢና ተበጊስና፣ በግርና ኢና ንጓዓዝ ነርና። ሕጂ ኣብ ጸልማት ከም ተተኩር ኣተኪርካ ኢኻ ትጥምት። ጸልማት ተኾይኑስ በቃ ነቲ ብርሃን ትደልዮ ኢኻ። ትደልዮ ኢኻ። ሽዑን ትረኽቦ ከዓኒ ብርሃን ትረክብ ከዓ፣ ትኸይድ ከዓ፣ ትቐጽል ከዓ ጉዕዞኻ። ሕጂ እሳ እያ እታ ሓሳብ ደበገሰትኒ ማለት እዩ። ደሓር እቲ ጉዕዞ ወዲእና ምስ ተመለስና ኣብ ጽሑፍ ኣስፊረያ ማለት እዩ። ኣስፊርክያ። ገለ በሊ ካብ መስመራታ ከነንብብ። ብሩህ ቀንዴል ጠፊኡኒ፣ ቋሕን ሰምን ምፍላይ ኣበይናኒ፣ ኢደይ ከም ክልተ ህዋስ፣ ክትጥምት ክትድህስስ፣ ኮኸብካ ኮይና ኣብቲ ርሑቕ፣ ዘለዋ ከይትበኒ ምስኣ ከይስሕቕ፣ ከዊልዋ ደበና። ጸሓይ ግደ ርሒቓታ፣ ወርሒ እውን ብርሃን ስኢና፣ ተሰኪፋ ትህበኒ ጠፊእዋ፣ እናተሸቑረረት ጣቓ ሸፊንዋ። ንነፍሰይ ኣእትዩ ኣብ ነፍሱ፣ እናዛወረ ኣብ ዓዱ፣ ዝጥምቶ እምበር ዘይርእዮ፣ ዘየማዕድዎ ግን ዝበጽሖ፣ ዘይሕዞ ግን ዝጭብጦ፣ ከም ዘለዋ ንዓለም ንኣምር እንዳሓወሰ ተግባር ኮይኑ ጸሊም ብርሃን ግልጽ ሓዲሩለይ ጸላም። ጽቡቕ። ድሮ 3 ዓመት ገይራ ኣላ እዛ መጽሓፍ እዚኣ። ማለት ከም ናይ መጀመርያኺ ኣብ ሲነማ ኣዝመራ ኣብ ዝቐረበትሉ መመረቕታ ሓንቲ ካብቶም ኣብ ስነ ጽሑፍ ዓቢ ኣበርክቶ ዝገብራ ደቂ ኣንስትዮ ገጠምቲ እውን ራሄል ሓደ ብዛዕባኺ ሬቪው ገይራ ነይራ፣ ናይዛ መጽሓፍ ምስትምቓር ገይራ፣ ከምኡ እውን ግርማይ ኣብርሃም ኣቕሪቦም ነይሮም። ብዘይካዚ ኣኸድር ይኹን ዮርዳኖስ እዚኦም ምስ ዶክተር ኩሎም ነናቶም ርእይቶታት ሂቦም። እዚ ቅድመ ሕትመትን ኣብ እዋን ሕትመትን እዩ ነይሩ። ብድሕሪኡ ኸ ኣብ ዝተፈላለዩ ኣጋጣሚታት ብዛዕባ እዛ መጽሓፍ እንታይ መልሲ ዕንጋለ ረኺብኪ? ኣብ ክልተ ክፋል ክመቕሎ ይኽእል። ጽቡቕ። እቲ ሓፈሻዊ ኣንባቢ ብምሉኡ ሕብረተሰብ ማለት እዩ፣ ዘንበባ ክስታይ ይኾኑ፣ መጽሓፍ ሲ ዓቢ ነገር ኮይኑ እዩ ዝስምዖ። ከምዚ ዓቢ ነገር ዝገበርኩ ገይሩ ሓሲብዎ ማለት እዩ። ጽቡቕቲ መጽሓፍ ከምዚ ኣንቢብናያ ገለ ይብለካ ማለት እዩ። እሱ ግን ኣየዕግበንን እዩ ንዓይ ሓቂ ዘረባ። እቲ ጸሓፋይ ዝበሃል፣ እቲ ኣብ ስነ ጽሑፍ ቁሩብ ጥልቕ ኢሉ ዝኣተወ ወይ ከዓ ግዱስ ኣንባቢ፣ እቲ ናቱ ፊድባክ ግን ኣብዚኣ ከምዚኣስ ከምዚኣ ዶ እንተትኸውን ነይራ ክብለኒ ከሎ ብጣዕሚ ይሕጎስ። ምክንያቱ ተገዲሱ ኣንቢቡ ንለውጢ ናይታ መጽሓፍ ከዓ ሓሲቡሎ እዚ ሰብ እዚ ማለት እዩ። እንታይ ርእይቶ፣ ሓፈሻዊ ርእይቶ ናይዛ መጽሓፍ ከዓኒ ቁሩብ እንተ ትጸንሕ ድብሉ፣ ተትጸንሕ ሲ ዓባይ ምኾነትልኪ ድብሉኒ ሰባት ኣለዉ። ንግጥሚ ሓንቲ ግጥሚ ወይ ክልተ ግጥሚ ውፅኦም ከዓኒ እዋይ ክጽብቕ ድብሉኻ ሰባት ከ ኣለዉ። ገለ ክፋል ናይ ሰባት ከዓኒ እንታይ ኣለዉ፣ ምርዳእ ድስእኖ። እቲ ከምዚ እንታይ እዩ ነይሩ ደኣ ምርዳእ ኣቢኒ ገለ ድብለካ ሰብ ከዓ ኣሎ። ሕጂ በቲ ኮይኑ በቲ ምትዕርራያት ከም ደድልዮ፣ ነቲ ሕብረተሰብ ደዕግብ ጌርካ ክሰርሖ ከም ዘለካ ተማሂረ ማለት እዩ። ጽቡቕ። እቲ ካብዚ ኣርእስቲ እዚ ንምሃሮ እንታይ እዩ? ብዙሓት ደቂ ኣንስትዮ ኣብ ስነ ጥበብ ካብኡ ናብኡ ድማ ኣብ ስነ ግጥሚ ስጉማ እየን። እተን ውሑዳት እየን መጽሓፍ ንምድላው በቒዐን ማለት እዩ። ንስኺ እውን ሓንቲ ካብአን ኮንኪ ኣለኺ። እዚ ዓቢ ስራሕ እዩ። ኣብዚ እዋን እዚ እንታይ ትገብሪ ኣለኺ? ሕጂ ናብራ እዩ ድውጥጠካ። ኣብ ናብራ ምእላይ እየ ዘለኹ። ከምቲ ክትብሎ ዝጸናሕካ በዓል ቤተይ ገይሹ እዩ ደሎ ንትምህርቲ። ሕጂ ሓላፍነት ናይታ ናብራ ናባይ እያ ዘላ። ክልተ ደቂ ኣለውና። ንዕኦምን ንነብሰይን ክኣልስ ቁሩብ ኣብ ስራሕ ዓለም እየ ዘለኹ ማለት እዩ። ጽቡቕ። እቲ ናይ ካይላ ኸ? ካይላ ከምቲ ዝበልኩኻ መቑሽሸ እዩ። ከምዚ ስራሕ ውዒለስ እሱ እዩ ደተባብዓኒ። ኣብ ካልእ ናብራ ውዒለስ ንዕኡ ምስ ሓዝኩ እየ ሪፍሬሽ ዝኸውን። ከምዚ ሓደ ክፋል ናይ ቴራፒ ናይ ነብሰይ ኮይኑ እዩ ዝስምዓኒ። ክሕዞ ከለኹ ሲ ሪፍሬሽ ይገብረኒ ማለት እዩ። ጽቡቕ። እሞ ኣብ መጻኢ ካባኺ እንታይ ክንጽበ ኢና? እዚአን ዝጠቐስክየን ኣብ ዙርያኺ እንተ ደኣ ኣልየን፣ ካባኺ ኣብ መጻኢ እንታይ ክንጽበ ኢና? እዋይ፣ ክብድ በለ ሕቶ እዩ። እዚ ክትብሉና ኣይትኽእልን ኢኻ። እቲ ባይታ ክምልሶ እዩ። ኣነ ግን ብተኻእለኒ መጠን ክጽዕር እየ ማለት እዩ። ጽቡቕ። ዓወትኪ ከኣ ንምነ ንሕና። Thank you, thank you። የቐንየለይ። ዝኸበርኩም ተኸታተልትና፣ ምስ ደራሲት መጽሓፍ እንተኽኢልዮ በዓልቲ ሞያ ካይላን መምህር ሳሊና ኢማም ዘካየድና ዕላል በዚ ክንዛዝም ኢና። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።